እዚ ሰላምታና ተቐበሉ። ፈነወ ኤሪ ቲቪ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ትውዕሉ? ንሎሚ ረቡዕ 23 ጥቅምቲ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዴ። ንምክትታልኩም ብኽብሪ እናዓደምኩ፣ ፈለማ ኣርእስተ ዜና። ኣብ ንኡስ ዞባ ዓረዛ ሎሚ ዓመት ተሓሪሱ ካብ ዝተዘርአ ጠቕላላ ስፍሓት 80 ሚእታዊት ኣብ ደረጃ ፍረን እቶትን በጺሑ። ኣብ ከተማ ኣስመራ መስርሕ ምሕዳስ ዝኣረገ ትሕተ ባይታዊ መርበባት ቀዋሚ መስመር ቴሌፎን ይቕጽል ኣሎ። ሓረስቶት ውጽኢት ትካላዊ ሕርሻዊ ምርምር ዝኾኑ ኣዝርእቲ ተጠቒሞም ምህርቶም ንምዕባይ ክሰርሑ መተሓሳሰቢ ቀሪቡ። ሩስያ ኒኩሌሳዊ ኣጽዋር ዝዋደደሉ መወንጨፊ ሚሳይል ናብ ዕጥቂ ምክልኻላ ከም ዝጸንበረት ገሊጻ። ኣብ ሃገራት ኣስያን ጠለባት ከሰል ተሓዳሲ ጸዓት ንምምዕባል ንዝካየድ ዘሎ ጻዕሪ ብኣሉታ ጸሊዎ። ኤውሮጳዊ ሕብረት 20 ሚእታዊት ናይቲ መልቀ ፈሳሲ ዝሽምቶ ባህርያዊ ጋዝ ካብ ሩስያ ከም ዝረኽቦ ተገሊጹ። ዝርዝር ዜና። ኣብ ንኡስ ዞባ ዓረዛ ሎሚ ዓመት ተሓሪሱ ካብ ዝተዘርአ ጠቕላላ ስፍሓት 80 ሚእታዊት ኣብ ደረጃ ፍረን እቶትን ከም ዝበጽሐ ሓላፊ ሕርሻ ኣብቲ ንኡስ ዞባ መንእሰይ ምሕረቱ ኣርኣያ ሓቢሩ። ሎሚ ዓመት ኣስታት 15,000 ሄክታር ተሓሪሱ መሸላ፣ ዳጉሻ፣ ዕፉን፣ ጣፍ፣ ቡልቱግ፣ ጥረታትን ናይ ቅብኢ ኣዝርእትን ከም ዝለምዐ ጠቒሱ ድማ ብሓፈሻ ኣብ ጽቡቕ ደረጃ ከም ዝርከብ ገሊጹ። ንኸዘንቲ ማይ ብዝምልከት ድማ በቲ ዝያዳ ኣብ ወርሒ ሓምለን ነሓሰን ዝወቕዐ ዝናብ ኣብቲ ንኡስ ዞባ ዝርከባ 12 ዲጋታትን 52 ራህያታትን ከም ዝመልኣ፣ ኣብ ዓረዛን ሰብዓን ዝርከብ ሓጽብታት ከኣ ልዕሊ ዓቐን ብምምልኡ ሓደጋ ምፍራስ ከም ዘንጸላለዎን ብህዝቢ ከም ተጸገነን ኣብሪሁ። መንእሰይ ምሕረቱ ብዝነበረ ሰናይ ክራማት እኹል ሳዕሪ ቦቒሉ፣ ኩነታት መጋሃጫን ቀለብ ትርኢትን ውሑስ ከም ዘሎ ብምጥቃስ፣ ኣብ ርእሲ እዚ ሓረስቶት ቃንጫን ተረፍ ምህርትን ብግቡእ ክእክቡ ተላብዮም። ሓረስቶት ብግድኦም ዘራእቶም ኣብ ቆፎኡ ክሳብ ዝኣቱ ቀጻሊ ስራሕ ከም ዝርከቡ ብምግላጽ፣ ሰናይ ናይ ቀውዒ ወቕቲ ተመንዮም። ካልኣይ ገጽ ናይቲ ኣብ ዝተፈላለዩ ከባቢታት ኣስመራ ክካየድ ዝጸንሐ መስርሕ ምሕዳስ ዝኣረገ ትሕተ ባይታዊ መርበባት ቀዋሚ መስመር ቴሌፎን ኣብ ከባቢ ሓዝሓዝ ይሰላሰል ኣሎ። ወኪል ኤሪና ዮናታን ዕብዮን ዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ከተማ ኣስመራ ካልኣይ ገጽ መስርሕ ምሕዳስን ምትካእን ዝኣረገ ትሕተ ባይታዊ መርበባት ቀዋሚ መስመር ቴሌፎን ይቕጽል ኣሎ። በዚ መሰረት ኣብ ሓዝሓዝ ልዕሊ 50 ዓመታት ዘቑጸረ መርበባት ብሓድሽ ይትካእ ከም ዘሎ ሓላፊ ምምሕዳር ኮርፖሬሽን ቴሌኮሙኒኬሽን ኤርትራ ኣቶ ተኽልያ ኢሳቕ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ተኽልያ፣ እቲ ቀንዲ ዕላማ ተገልገልቲ ውሑስን ጽፉፍን ኣገልግሎታት ቴሌፎንን ኢንተርነትን ዝረኽብሉ ባይታ ንምጥጣሕ፣ ከምኡ እውን ንሓደስቲ ሓተትቲ ቀዋሚ መስመር ቴሌፎን ንምዕዳል ምዃኑ ብምሕባር፣ እቲ መደብ መቐጸልታ ናይቲ ኣብ ዕዳጋ ሓሙስ፣ ኣኽርያን ምህራም ጭራን ዝተኻየደ መስርሕ ምሕዳስን ምጽጋንን ከም ዝኾነ ኣብሪሆም። እቲ ዕማም ምስ ናይ ስራሕ መሻርኽቲ ተዋሂድካ ይትግበር ከም ዘሎ ጠቒሱ ድማ፣ ኣብ መስርሕ ዝኽሰት ምብልሻው መስመራት ጽሩይ ማይን ረሳሕ ፈሳስን ዝተዃዕተ መንገዲ ኣጋርን ብሓድሽ ናይ ምትካእ ስጉምቲ ከም ዝውሰድ ኣፍሊጡ። ኣብ ኮርፖሬሽን ቴሌኮሙኒኬሽን ኤርትራ ሓላፊ ህንጻዊ ስርሓት ኢንጂነር ሃብቶም መሓርን ሓላፊ ኣገልግሎት ጽገና ኣቶ ኣብርሃም ተስፋስላሰን ብወገኖም፣ እቲ መደብ ካብ ቀንዲ መከፋፈሊ መስመር ቴሌፎን ዕዳጋ ሓሙስ ናብ ሓዝሓዝ 1500 ሜትሮ ሓድሽ መስመር ብምዝርጋሕ ተጀሚሩ ከም ዘሎ ሓቢሮም። መስርሕ ዕደላ ሓድሽ ቀዋሚ መስመር ቴሌፎን ኣብ ኩሉ ጽገና ዝተኻየደሉ ከባቢታት ኣስመራን ምስኡ ዝዳወብ ቦታታትን ካብ መጀመርያ ወርሒ ጉንበት 2024 ከም እተጀመረ ካብ ማእከላይ ቤት ጽሕፈት ኮርፖሬሽን ቴሌኮሙኒኬሽን ዝተረኽበ ሓበሬታ የነጽር። ሓረስቶት ውጽኢት ትካላት ሕርሻዊ ምርምር ዝኾኑ ኣዝርእቲ ተጠቒሞም ምህርቶም ንምዕባይ ክሰርሑ ምኽንያት መዓልቲ ሓረስቶት ኣብ ንኡስ ዞባ ጎልጅ ኣብ ዝተኻየደ ናይ ዑደት መደብ መዘኻኸሪ ቀሪቡ። ወኪል ኤሪና ዳዊት መሃንሹን ዘዳለዎ ጸብጻብ እስቲፋኖስ ግርማይ ከቕርቦ እዩ። ሓረስቶት ኣብ ማእከል ሕርሻዊ ምርምር መጽናዕትን ፈተነን ዝተገብረሎም ምሩጻት ኣዝርእቲ ተጠቒሞም ምህርቶም ብዓይነትን መጠንን ከመሓይሹ ኣበርቲዖም ክሰርሑ መተሓሳሰቢ ቀሪቦም። እዚ ዝተገልጸ ኣብ ንኡስ ዞባ ጎልጅ ኣብ ዝርከብ ማእከል ሕርሻዊ ምርምር ኣክላላት ንዝካየድ ዘሎ ሕርሻዊ ምርምርን ውጽኢቱን ንምዕዛብ ኣብ ዝተወደበ ሚኒስተር ኣረፋይነ በርሀ ዝተሳተፎ መዓልቲ ሓረስቶት እዩ። ግዝያዊ ሓላፊ ናይቲ ማእከል ኣቶ ዮሃንስ ዮሴፍ ኣብ ዘስምዖ ቃል፣ ኣብ ልምዓት ኣሕምልትን ፍረታትን፣ ሃብቲ እንስሳ፣ ምክልኻል ቡቕሊ፣ ምዕቃብ ማይን ሓመድን፣ ስነ ቡቕሊ፣ ዕቃበ ባህርያዊ ጸጋታትን ምህንድስናዊ ምርምርን ዘተኮረ ንጥፈታት ከም ዘካይዱ ብምጥቃስ፣ ሓረስቶት ተፈቲኖም ብቕዓቶም ዝተረጋገጸን ምስ ከባቢኦም ዝሳነዩን ምሩጻት ኣዝርእቲ ተጠቒሞም ዓይነታዊ ለውጢ ንምምጻእ ክጽዕሩ ጸዊዑ። ዋና ዳይሬክተር ሃገራዊ ትካል ምርምር ሕርሻ ኣቶ ጸጋይ ብርሃነ ብወገኑ፣ ዕላማ ዝካየድ ዘሎ ሕርሻዊ ምርምራት፣ ደርቂ፣ ባልዓትን ሕማማትን ዝጻወሩን ብርኩት ምህርቲ ዝህቡን ኣዝርእቲ ምፍራይ፣ ምህርቲ ጸባ ኣብ ምስሳን ኣበርክቶ ዝገብራ ከብቲ ምድቓል፣ ሜላታት ምዕቃብ ማይን ሓመድን ምትእትታው፣ ከምኡውን ዓይነትን መጠንን ሕርሻዊ ፍርያት ዘመሓይሹ ርኽበታት ምምዕባል ከም ዝኾነ ብምግላጽ፣ ኣብ ኩሉ ዓውድታት ኣተባባዒ ውጽኢት ይምዝገብ ከም ዘሎ ገሊጹ። ሓረስቶት ድማ ምሩጽ ኣዝርእቲ ኣብ ኢድ ሓረስቶት ዝበጽሓሉ መንገዲ ክፍጠር፣ እቲ ማእከል ምርምር ክሰፍሕ፣ ከምኡውን ምርምርን ፈተነን ኣሕምልትን ፍረታትን ብዝለዓለ ክድፍኣሉ ተላብዮም። ኣብ መወዳእታ፣ ሚኒስተር ኣረፋይነ በርሀ ኣብ ዘመሓላለፎ መልእኽቲ፣ ሕርሻዊ ምርምር እምነ ኩርናዕ ሕርሻዊ ንጥፈታት ስለ ዝኾነ፣ ምሕያሉ ይጽናሓለይ ዘይበሃል ዕማም ከም ዝኾነ ብምጥቃስ፣ ተጠቃምነት ውጽኢት ሕርሻዊ ምርምር ዝኾኑ ኣዝርእቲ ንምዕባይ ምስ ሓረስቶት ቀጻሊ ርክባት ክካየድ፣ ሓረስቶት ድማ ብሰብ ሞያ ሕርሻ ንዝወሃብ ምኽርን መምርሕን ክስዕቡ ኣተሓሳሲቦም። ጨንፈር ሚኒስትሪ ጥዕና ዞባ ጋሽ ባርካ፣ ሕማም ዓሶ ብምቁጽጻር ጥዕና ዜጋታት ንምውሓስ ኣብ ዝካየድ ጻዕሪ፣ ተራ ሕብረተሰብን መሻርኽቲ ኣካላትን ክዓዝዝ፣ ኣብ ንኡስ ዞባታት ሞጎሎን ድገን ኣብ ዝተኻየደ ኣስተምህራዊ ጎስጓሳት ኣተሓሳሲቦም። ኣብቲ ኣጋጣሚ ሓለፍቲ ትካላት ጥዕና ኣብ ዝሃቦ መግለጺ፣ ምስ ዝነበረ ህጡር ክራማት መልከፍቲ ዓሶ ከም ዝወሰኸ፣ ንምቁጽጻሩ ድማ ምስ ናይ ስራሕ መሻርኽቲ ብምትሕባር፣ ንቕሓት ሕብረተሰብ ዘዕቢ ጎስጓሳት፣ ዘተ ምስ ጸለውቲ ሰባት፣ ወፈራታት ጽሬት፣ ምንጻግ ጸረ ጣንጡ መድሃኒትን ካልእን ዘጠቓልል መደባት ከም ዝተዓመ ኣረዲኦም። ንሳቶም ኣስዒቦም፣ ግቡእ ተጠቃምነት ናምስያ ዘይምዝውታር፣ ሰሙናዊ ወፈራታት ጽሬት ዘይምክያድ፣ ዘይምጥርናፍ ዓድታት፣ ከምኡውን ሸለልትነት እቶም ቀንዲ ብድሆታት ምዃኖም ብምጥቃስ፣ ዓሶ ሓደገኛ ሕማም ስለ ዝኾነ፣ ኩሉ ኣካል ሕብረተሰብ ኣብ ምክልኻሉ ብዝለዓለ ደረጃ ክዋሳእ ኣተሓሳሲቦም። ሓላፊ ምቁጽጻር ሕማም ዓሶ ኣቶ ኢብራሂም ያዕቆብን ሓላፊ ጎስጓስን ሓበሬታን ኣቶ ሱልጣን ሓጎስን ብወገኖም፣ መልከፍትን ምጉዳልን ሕማም ዓሶ ንምጥፋእን ዜጋታት ብሰብ ሞያ ጥዕና ንዝወሃብ መምርሒታት ብግቡእ ክኽተሉ፣ ኣብ ከባቢኦም ዝርከብ መፋረዪ ጣንጡ ብምልላይ ክደፍኑ፣ ብሓፈሻ ከኣ ኩሉ ሜላታት ምክልኻል ከተግብሩ ኣተሓሳሲቦም። ሓላፊ ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ሓይሎም ኪዳነ ድማ፣ ሳዕቤናት ሕማም ዓሶ ኣቃሊልካ ዝረአ ስለ ዘይኮነ፣ ነፍሲ ወከፍ ዜጋ ብሰብ ሞያ ጥዕና ንዝወሃብ መምርሒታት ብግቡእ ከተግብር ኣተሓሳሲቦም። ኣመሓዳርቲ ንኡስ ዞባታት ሞጎሎን ድገን ብግደኦም፣ ነበርቲ ኣብ ምውሓስ ጥዕና ስድራ ቤቶምን ከባቢኦምን ብንቕሓት ክዋስኡ ኣዘኻኺሮም። ኣብ መወዳእታ ተሳተፍቲ ብዝወጸ ውጥን ስራሕ ድሕሪ ምዝታይ፣ ንምዕዋቱ ዝሕግዝ መምርሒ ኣጽዲቖም። ጨንፈር ማሕበር መምህራን ዞባ ዓንሰባ፣ ሞያዊ ዓቕሚ መምህራን ክብ ንምባል ዝዓለመ ስልጠናን ምሕደራን መሪሕነትን ንርእሰ መምህራን፣ ኣመሓደርቲ ኣብያተ ትምህርቲ፣ ሱፐርቫይዘራትን ሓለፍቲ ቤት ጽሕፈት ትምህርቲ ንኡስ ዞባ ሓጋዝን ሂቡ። ብ17ን 18ን ጥቅምቲ ብሓጋዝ ዝተኻየደ ስልጠና፣ ሞያዊ ብቕዓት መምህራን ብምርግጋጽ፣ ስሉጥን ጽፉፍን ኣገልግሎት ትምህርቲ ንምሃብ ዝዓለመ ምዃኑ ሓላፊ ኣሃዱ ካልኣይ ደረጃ ኣብያተ ትምህርቲ ዞባ ዓንሰባ መምህር ተኽለሰንበት ዘርኣይ ሓቢሮም። እቲ ስልጠና ኣብ መስርሕ ምምሃርን ምስትምሃርን ከጋጥም ዝጸንሐ ጸገማት ንምቅላል እውን ሓጋዚ ከም ዝኾነ ብተወሳኺ ኣረዲኦም። ሓላፊ ጨንፈር ማሕበር መምህራን ዞባ ዓንሰባ መምህር ክብሮም ገብረዝጊ ብወገኑ፣ ንዕላማታትን ራእን ማሕበር ዝምልከት መብርሂ ድሕሪ ምሃብ፣ መምህራን ኣብ ማሕበር ተወዲቦም ተጠቀምቲ ካብኡ ዝርከብ ዕድላት ንክኾኑ ብዝለዓለ ደረጃ ከም ዝስራሕ ኣነጺሩ። ጨንፈር ሃገራዊ ማሕበር ጽሙማን ኤርትራ ኣብ ዞባ ዓንሰባ ብመባእታዊ ቋንቋ ምልክት ንሽዱሽተ ኣዋርሕ ከሰልጥኖም ዝጸንሐ 160 ሰራሕተኛታት መንግስትን ተምሃሮን ብ19 ጥቅምቲ ተመሪቖም። ሓላፊ ጨንፈር መምህር ደጀን ዘርኣጋብር ኣብ ዘስምዖ ቃል፣ ዕላማ ስልጠና ብምንጻር በብግዚኡ ዝምረቑ ዘለዉ ሰልጠንቲ ኣብ ዝተፈላለያ ትካላት ንጽሙማን ከጋጥም ዝጸንሐ ናይ ምብህሃል ጸገም ኣብ ምቅላል ኣበርክቶ ከም ዝገብሩ ዘለዎ ጽኑዕ እምነቱ ብምግላጽ፣ ንግደን ኣበርክቶን ሃማመተኤን ሚኒስትሪ ትምህርትን ሞጒሱ። ሓላፊ ጨንፈር ዕዮን ማሕበራዊ ድሕነትን ኣቶ ተኸስተ ዘርኣይ ብወገኑ፣ ማሕበር ጽሙማን ቋንቋ ምልክት ንምስፋሕ ንዘካይዶ ዘሎ ንጥፈታት ንምዕዋት ዘድሊ ደገፍ ከም ዝገብር ኣረጋጊጹ። ኣቦ ወንበር ሃገራዊ ማሕበር ጽሙማን ኤርትራ ኣቶ ወልደሚካኤል ስእለ ድማ፣ ቋንቋ ምልክት ኣብ መላእ ሃገር ንምዝርጋሕ ብዝካየድ ዘሎ ጻዕሪ ሕጽረት መምህራን ቋንቋ ምልክት ከም እተቓለለ ብምሕባር፣ ነዚ መደብ ንምዕዋት ንዝነጥፉ ዘለዉ ኣካላት ኣመስጊኑ። ኣብ መወዳእታ፣ ሓላፊ ጨንፈር ሃማመተኤ ኣቶ ኣዛዚ በረኸትኣብ፣ ኣብ ማሕበራዊ፣ ፖለቲካዊ፣ ቁጠባውን ካልእን ንጥፈታት ንጽሙማን ዘጋጥም ዝነበረ ምግላል ንምፍዋስ ምስ ማሕበር ተዋሂዶም ይሰርሑ ከም ዘለዉ ኣነጺሮም። ጨንፈር ሃገራዊ ማሕበር ጽሙማን ኤርትራ ዞባ ዓንሰባ ዛጊት ኣብ ዝወደቦ 13 ስልጠናታት፣ ተምሃሮን ሰራሕተኛታት መንግስትን ከምኡውን ኣባላት ሃይማኖታዊ ትካላት ዝርከቦም ብድምር 1100 ሰልጠንቲ ከም ዘመረቐ ሰነዳቱ የነጽሩ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ሩስያ ኒውክሌሳዊ ኣጽዋር ዝዋደደሉ መወንጨፊ ሚሳይል ናብ ዕጥቂ ምክልኻላ ከም ዝጸንበረት ኣፍሊጣ። እቲ ስጉምቲ ኣካልቲ ሩስያ ወታደራዊ ዓቕማ ብምድንፋዕ ግዳማዊ ተጻብኦ ንምምካት ከተካይዶ ዝጸንሐት ንጥፈታት ምዃኑ ሚኒስትሪ ምክልኻል እታ ሃገር ገሊጹ። እቲ መወንጨፊ ክሳብ 11,000 ኪሎ ሜትር ዝጓዓዝ ኒውክሌሳዊ ኣጽዋር ክዋደደሉ ከም ዝኽእል እቲ ሚኒስትሪ ሓቢሩ ኣሎ። ተኹታኹ ወታደራዊ ምንቅስቓስ ኪዳን ሰሜን ኣትላንቲክ ኔቶ ኣብ ተጠቃምነት ኒውክሌሳዊ ኣጽዋር ንዝጸንሓ ፖሊሲ ክትቅይር ይደፋፍኣ ከም ዘሎ ሩስያ ከተጠንቅቕ ጸኒሓ እያ። ኣቐዲማ ኣብ ጎረቤታ ቤላሩስ ኒውክሌሳዊ ኣጽዋር ዝዋደደት ሩስያ፣ ንሰራዊታ ልዕሊ ፍጥነት ድምጺ ዝውንጨፍ ሚሳይላት ዝርከቦ ዝተራቐቐ ኣጽዋር ከተዕጥቕ ከም ዝጸንሐት ጸብጻባት የረድኡ። ኣብ ሃገራት ደቡባዊ ምብራቕ ኤስያ ማለት ኣስያን እናወሰኸ ዝኸይድ ዘሎ ጠለብ ከሰል ተሓዳሲ ጸዓት ንምምዕባል ንዝካየድ ዘሎ ጻዕሪ ብኣሉታ ከም ዝጸልዎ ጸብጻባት ሓቢሮም። መሰረቶም ጸብጻባት ኣብ 2023 ኣብቲ ዞባ ጠለብ ከሰል ብኣስታት 4 ሚእታዊት ክውስኽ እንከሎ፣ ተጠቃምነት ተሓዳሲ ጸዓት ብ26 ሚእታዊት ከም ዝነከየ ተፈሊጡ ኣሎ። ከም ሳዕቤናት ናይ ተርእዮ፣ ዝሓለፈ ዓመት መጠን ትፋእ በከልቲ ጋዛት ብ6.6 ሚእታዊት ከም ዝወሰኸ፣ ቅልጡፍ መግትኢ ምስ ዘይረክብ ድማ ኣብ ዝመጽእ ቀረባ ዓመታት ናብ 35 ሚእታዊት ክዓርግ ከም ዝኽእል ተኣሚቱ። ቬትናም፣ ማሌዥያን ፊሊፒንስን ዝለዓለ መጠን ብከላ ኣየር ዝተራእየለን ኣባል ሃገራት ምዃነን ተፈሊጡ። በቲ ተርእዮ ዝተሻቐለ ኣህጉራዊ ወኪል ጸዓት፣ ሃገራት ደቡባዊ ምብራቕ ኤስያ ክሊማዊ ነውጺ ንምምካት ብጠቕላላ ናይ ኣስታት 190 ቢልዮን ዶላር ወፍሪ ክገብራ ጸዊዑ ኣሎ። ኣብ ኤስያ ጥራይ ዘይኮነ፣ ኣብ ካልእ ክፋላት ዓለም እውን ጠለባት ከሰል ብኣሰካፊ ደረጃ ይውስኽ ከም ዘሎ ክኢላታት ይጠቕሱ። ኤውሮጳዊ ሕብረት ልዕሊ 20 ሚእታዊት ናይቲ ብመልክዕ ፈሳሲ ዝሽምቶ ባህርያዊ ጋዝ ካብ ሩስያ ከም ዝረኽቦ ጸብጻባት ሓቢሮም። እቲ ኣሃዝ ኣብ ዝሓለፈ ዓመት 14 ሚእታዊት ምንባሩ ዝገለጹ እቶም ጸብጻባት፣ እናወሰኸ ምምጽኡ ኤውሮጳዊ ሕብረት ገና ካብ ጽግዕተኛነት ጸዓት ሩስያ ክናገፍ ከም ዘይከኣለ ከም ዘነጽር የረድኡ። እቲ ሕብረት ድሕሪ ምውላዕ ኲናት ዩክሬን ኣብ ልዕሊ ሩስያ ተደጋጋሚ እገዳታት ከም ዘጽደቐ፣ ሩስያ እውን ተመሳሳሊ ስጉምቲ ከም ዝወሰደት ይፍለጥ። ከም ሳዕቤን ናይቲ ሕድሕዳዊ ስጉምታት፣ ኣብ ሰደድ ጸዓት ሩስያ ዝምርኮሳ ጀርመን ትርከበን ዓበይቲ ኣባላት ሕብረት ኣብ ቁጠባውን ኢንዱስትርያውን ቅልውላው ከም ዝወደቓ ይግለጽ። ብኣንጻር ናይቲ ኣብ ኤውሮጳ ሕብረት ዝተኸስተ ቅልውላው፣ መጠን ሰደድ ነዳዲ ሩስያ ናብ ካልኦት ሃገራት ርኡይ ዕቤት ከም ዘመዝገበ ይጥቀስ። ሩስያ ብፍላይ ናብ ህዝባዊት ሪፓብሊክ ቻይናን ህንድን ትገብሮ ሰደድ ጸዓት እወታዊ ገስጋስ ከም ዘርኣየ ጸብጻባት የረድኡ። ሃገራት ምዕራብ ቁጠባ ሩስያ ንምድማስ ዘካይድኦ ዘለዋ ሓበራዊ ሽርሒ ዕላምኡ ክወቅዕ ከም ዘይከኣለ መንግስቲ ሩስያ ክሕብር ጸኒሑ ኣሎ። ብሪጣንያ ደስኪላቶ ካብ ዘላ ገንዘብ ሩስያ ኣስታት 3 ቢልዮን ዶላር ብመልክዕ ልቓሕ ናብ ዩክሬን ከም እተልእኽ ኣፍሊጣ። እቲ ገንዘብ ወታደራዊ ንዋት ንምሽማት ከም ዝውዕል ሚኒስትሪ ምክልኻል ብሪጣንያ ሓቢሩ ኣሎ። መራሒት ኪዳን ሰሜን ኣትላንቲክ ኔቶ ዝኾነት ኣሜሪካ ካብ ገንዘብ ሩስያ ኣስታት 20 ቢልዮን ዶላር ናብ ዩክሬን ከም ትሰድድ ኣብ ዝሓለፈ ቀረባ መዓልታት ምሕባራ ይዝከር። ኣባል ሃገራት ጉጅለ ሸውዓተ እውን ካብቲ ኣደስኪለንኦ ዘለዋ ገንዘብ ሩስያ ኣስታት 50 ቢልዮን ዶላር ብመልክዕ ልቓሕ ናብ ዩክሬን ክልእኻ ከም ተሰማምዓ ጸብጻባት የረድኡ። ነቲ ኣህጉራዊ ሕጊ ንግድን ወፍርን ዝጥሕስ ስጉምቲ ዝኾነነት ሩስያ ኣብ ልዕሊ ኣተግበርቱ ተሪር መልሰ ግብሪ ከም ትህብ ክትገልጽ ጸኒሓ ኣላ። ሃገራት ምዕራብ ድሕሪ ምውላዕ ኲናት ዩክሬን ኣብ ባንካታተን ዝጸንሐ ልዕሊ 300 ቢልዮን ዶላር ገንዘብ ሩስያ ምድስካለን ዝፍለጥ እዩ። ዝኸበርኩም ተዓዘብቲ፣ ዜናታት ንምዝዛም ኣርእስታት ዜና ክደግመልኩም። ኣብ ንኡስ ዞባ ዓረዛ ሎሚ ዓመት ተሓሪሱ ካብ ዝተዘርአ ጠቕላላ ስፍሓት እቲ 80 ሚእታዊት ኣብ ደረጃ ፍረን እቶትን በጺሑ። ኣብ ከተማ ኣስመራ መስርሕ ምሕዳስ ዝኣረገ ትሕተ ባይታዊ መርበባት ቀዋሚ መስመር ቴሌፎን ይቕጽል ኣሎ። ሓረስቶት ውጽኢት ትካላት ሕርሻ ምርምር ዝኾኑ ኣዝርእቲ ተጠቒሞም ምህርቶም ንምዕባይ ክሰርሑ መተሓሳሰቢ ቀሪቡ። ሩስያ ኒውክሌሳዊ ኣጽዋር ዝዋደደሉ መወንጨፊ ሚሳይል ናብ ዕጥቂ ምክልኻላ ከም ዝጸንበረት ገሊጻ። ኣብ ሃገራት ኣስያን ጠለባት ከሰል ተሓዳሲ ጸዓት ንምምዕባል ንዝካየድ ዘሎ ጻዕሪ ብኣሉታ ጸሊዎ። ኤውሮጳዊ ሕብረት 20 ሚእታዊት ናይቲ መልክዕ ፈሳሲ ዝሽምቶ ባህርያዊ ጋዝ ካብ ሩስያ ከም ዝረኽቦ ተገሊጹ። ባርከ ዝኸበርኩም ተዓዘብቲ፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ምስ ተረፉ መደባትና ንሓድገኩም ብወገንና።